ሓደ ንጉስ ኣብ ኣዝዩ ቆራሪ ኣብ ዝነበረሉ እዋን ነቲ ዋርድያ ኣብ ቤቱ ተቖጺሩ ዝሰርሕ ዝነበረ ክሪኦ ኢሉ ዘወር ይብል እሞ፣ እቲ ዋርድያ ኣዝዩ ረቂቕ ፈኪስ ክዳን ለቢሱ ብቑሪ ከርዲዱ ይርእዮ እሞ፣ ቅርብ ኢሉ እቲ ንጉስ ከምዚ ክብሎ ንሰምዕ። "ቁሪ ይስምዐካ የለን ድዩ?" ኢሉ ሓተቶ ነቲ ብቑሪ ከርዲዱ ዘሎ ዋርድያ። እቲ ዋርድያ ድማ ከምዚ ኢሉ ክምልሰሉ ንሰምዕ። "ቁሪ ይስምዐኒ ኣሎ፣ ግን ንቁሪ ዝከላኸል ክዳን የብለይን። ነገር ግን ነዚ ቁሪ ክጻወር እየ መሪጸ፣ ካሊእ ምርጫ ስለ ዘየብለይ" ኢሉ መለሰሉ ነቲ ንጉስ። እቲ ንጉስ ድማ ከምዚ በሎ። "በል፣ ቁሪ ይስምዐካ እንድሕር ሃልዩ፣ ገዛ ምስ ኣተኹ ሓደ ካብቶም ሰራሕተኛታት ርጉድ ዝበለ ክዳን ቁሪ ዝከላኸል ሒዙልካ ክመጽእ ናባኻ ክልእኾ እየ።" "ሕራይ ጎይታይ።" እቲ ዋርድያ በቲ ቃል ንጉስ ኣዝዩ ተሓጎሰ። እንተኾነ ግን እቲ ንጉስ ገዛ ምስ ኣተወ ነቲ ቃል ዝኣተወሉ ረስዖ። ንጽባሒቱ እቲ ዋርድያ መይቱ ተረኽበ። ኣብ ጥቕኡ ኸኣ ከምዚ ትብል ጽሕፍቲ ወረቐት ረኸቡ። "ኦ ንጉስ፣ ኩለን ለይትታት ዝሓለፋ ኣዝዩ ብርቱዕ ቁሪ ይጻወሮ ነይረ። እዛ ናይ ትማሊ ለይቲ ግን ክዳን ክተምጽአለይ ኢልካ ዝኣተኻለይ ቃል ሕልናይን ተጻዋርነተይን ወሲዳ ቀቲላትኒ" ኢሉ ጽሒፉ ገደፈሉ ነቲ ንጉስ። እቲ ንጉስ ድማ ልቡ ተሰብረ። ስለዚ ኣታ ህዝቢ፣ ንኹልኹም ሰባት፣ ደቂ ሰባት፣ ነዛ ቪድዮ ትርእይዋ ዘለኹም፣ ንዝተሸገረ ሰብ ቃል ክንኣትወሉ ከለና፣ ካብቲ ንሕና ንግምቶ ንላዕሊ እዩ ንዕኡ ተስፋ ሞራል ዝኾኖ። ቃልና ምስ ንጠልም ወይ ከኣ ቃልና ምስ ንርስዕ ግን ተስፋን ተጻዋርነትን ሞራልን የብሎምን። ሓደራኹም።